ላራ ኮሴ ፐሪያን ታያሲ። እሺ፣ ኣብ ህይወት ናይ ወዲ ሰብ እቲ ዝኸፍአ ሓደጋ ሕማም ኣይኮነን። እቲ ዝኸፍአ ሓደጋ ስእነት ናይ ገንዘብ ኣይኮነን። እቲ ዝኸፍአ ሓደጋ ዘይምምርዓው ኣይኮነን። ኣብ ህይወት ናይ ወዲ ሰብ እቲ ኣዝዩ ከቢድ ሓደጋ ንኣጋንንቲ ማዕጾ ንዲስትራክሽን ንላይፍካ ዝኸፍት ህይወት ብዘይ ራእይ እዩ። ኣጋንንቲ ብቐሊሉ ክጻወትሉ ዝኽእሉ ሰብ ራእይ ዘይብሉ ሰብ እዩ። ኢቭን ጋድ ምስኡ ከሎ መጻወቲ ጋንንቲ ክኸውን ይኽእል እዩ። ዳትስ ዋይ ኣጋንንቲ ኣብ ገለገለ ሰባት ኣድቫንቴጅ ክሃርሙ ከለዉ ትርኢ ኢኻ፣ ኣብ ገለገለ ሰባት ግን ኣድቫንቴጅ እዮም ዝስእኑ። ምኽንያቱ ራእይ ዘይምህላው ማለት ንዲስትራክሽን ንላይፍካ ክሳዕ ክንደይ ኣሕሊፉ ከም ዝህቦ ክነግረካ ይኽእል እዩ። ምኽንያቱ ህይወት ብዙሕ ምርጫታት እያ ሒዛ ዘላ። ካብቲ ኩሉ ምርጫ ግን ኩሉ ንዓኻ ይኸውን ማለት ኣይኮነን። ራእይ ዘይብሉ ሰብ ብኽኣትዎ ዘለዎ ማዕጾ ደይኮነ ደኣቱ፣ ብዝረኸቦ ማዕጾ እዩ ዝኣቱ። ኩሎም ማዕጾ ድማ ንዓኻ ክትኣትዎም ዝፍቀዱኻ ማዕጾ ይኾኑን። ብኩሎም ማዕጾ ክትኣቱ ኣይግበአካን እዩ። ገለገለ ማዕጾ ንዓኻ ክትኣትዎም ደይግብኡኻ ማዕጾ ኣለዉ። ዋላ ተኸፊቶም ከለዉ፣ ኢቭን ጽቡቓት ማዕጾ። ኩሉ ጽቡቕ ነገር ኣምላኻዊ ማለት ኣይኮነን። ምናልባሽ ንገለገለ ሰብ ጽቡቕ ክኸውን ይኽእል እዩ፣ ንዓኻ ግን ሓደጋ ክህልዎ ይኽእል እዩ። ኣብ ህይወት ክትኣትወሎም ዝግብአካ ማዕጾ ከተልየሎም ዝረድአካ ራእ እንተ ደኣ ኣለካ ኮይኑ እዩ። ራእ እንተ ደይብልካ፣ ኢቭን ክትኣትወሎም ዝግብአካ ማዕጾ ከተለልዮም ኣይትኽእልን ኢኻ። ስለዚ ገለገለ ማዕጾ ናብ ከቢድ ሓደጋ ንህይወትካ ሒዞሞ ዝኸዱ ማዕጾ እዮም። ኣሕ፣ ብኻ ዘይኣተኹ በዚ ነገር እዚ፣ ኣሕ፣ ብኻ ዘይወሰንኩ ነዚ ነገር እዚ። You are too late. You are too late. ኣብ ኣሕ እንድሕር በጺሕካ፣ you are too late. ካብዚ ነገር እዚ ንላይፍካ ዝሕልዎ ግን ቪዥን እዩ። ቪዥን ዘይብሉ ክርስትያን የለን። ኢግኖራንስ ዘለዎ ንቪዥኑ ክርስትያን ግን መሊኡ። ኢግኖራንስ ኣብ መንፈሳዊ ዓለም ሊተራሊ ብዳርክነስ እዩ ዝትርጎም። ናይ ዝኾነ ነገር ኢግኖራንስ ኣለካ ማለት ኣብቲ ኤርያ እቲ ንዓኻ ዳርክ እዩ ማለት እዩ። ኣብ ዝጸልመተካ ስፍራ ኣብኡ ኢግኖራንስ ኣለካ። ኣብ ኢግኖራንስ ዘለካ ስፍራ ድማ ከተድምዕን ክትሕዞ ዝግበአካ ክትሕዝን ኣይትኽእልን ኢኻ። ጸልማት ብባህሪኡ ንነገር ካባኻ ኣይወስዶን እዩ፣ ንነገር ካባኻ ግን ይስውሮ እዩ። ዳርክነስ ነገር ኣይኮነን ካባኻ ዝኣልዮ፣ ንዘሎ ነገር ግን ንኸይትሪኦ ይስውሮ። ስለዚ ኣብ ላይፍ እንተ ደኣ ኢግኖራንስ ኣለካ ኮይኑ፣ ቪዥን ኣለካ፣ ቪዥንካ ግን ንዓኻ ስውር እዩ። ብዙሕ ክቡር ነገር ኣብ ህይወትኪ ከይትጥቀምሉ ኸልኪልኪ ዘሎ ጋድ ምሳኺ ስለ ዘየለ ኣይኮነን። ትማሊ ሓንቲ ዝኾነ ሰብ ደዊላትለይ እንዳበኸየት፣ "ከይትገድፈኒ ሕጂ ኢኻ ትጽልየለይ፣ ብጣዕሚ ሕማቕ ኣለኹ" ኢላትኒ። ሽዑ ክትበኪ ኾላ ሓደ ነገር ኢላትኒ። "እግዚኣብሔር ሰናይ" ምስ በልኳ፣ "ንዓይ ሰናይ ኣይኮነን" ኢላትኒ። Let me tell you፣ ቅድሚ ምጽላየይ መጀመርታ ክእርመኪ ኢለያ። እዚ ዘለኽዮ ኮንፊዥን ኣምላኽ ንዓኺ ሰናይ ስለ ዘይኮነ ኣይኮነን፣ ንስኺ ካብ ኣምላኽ ብግቡእ ስለ ዘይተማሃርኪ። ስለዚ ነዚ ከየስተኻኸልኩ፣ I can't pray for you። ሰናይነት ኣምላኽ ከይኣመንኪ ስለ እግዚኣብሔር ክጽልየልኪ ይክእልን እዩ። ብዙሕ ነገር ኣብ ላይፍ ንኣምላኽ ተማርሮ ዘለኻ ኣምላኽ ስለ ዘይሃበካ ኣይኮነን። ንዝሃበካ ግን ብዙሕ ኢግኖራንስ ኣለካ። ብዙሕ ዘይምስትውዓል ኣለካ። መጽሓፍ ቅዱስ ኣብ ቆሮንጦስ፣ ካልኣይ ቆሮንጦስ ምዕራፍ 2 ጥቕሲ 11፣ ብትግርኛ ኣንብብለይ፣ ድሓር ብእንግሊሽ ድገምያ። ካልኣይ ቆሮንጦስ 2:11። ግናኸ ሰይጣን ከይብለጸልና ውዲቱ ኣይንስሕቶን ኢና እሞ፣ ኣነ ንገለ ይቕረ ኢለ እንተ ኾይነ፣ ብዛዕባኹም ኣብ ቅድሚ ክርስቶስ ይቕረ ኢለ እየ። እምበኣርሲ ነቲ ይቕረ እትብለሉ፣ ኣነ እውን ይቕረ እብለሉ ኣለኹ። እምበኣርሲ ሰይጣን ከይብለጸልና ውዲታቱ ኣይንስሕቶን ኢና። ኦኬ፣ ስለዚ ሰይጣን ከይብለጸልካ ትደሊ እንድሕር ኮንካ፣ ውዲታቱ ድማ ደይትስሕት ሰብ ክትከውን ኣለካ። Which means ላይት ክህልወካ ኣለዎ ማለት እዩ። እንድሕር ላይት ዘይብልካ፣ ሰይጣን ክብለጸልካ ናይ ግድን እዩ። ኣለኹም ኣብዚ ቤት ምሳይ? ሓደ ግዜ ኣብ ባቡር እንዳኸድኩ ከለኹ፣ ድንገት ሆሊ ስፒሪት ሓደ ሕቶ ሓቲቱኒ እዩ። ህይወት ከባድ ድያ ቀላል ኢሉ። I don't know ኢለዮ። ሽዑ እንደገና መልሲ ሂቡኒ። ህይወት ኢሉኒ፣ ኣብቲ ዝጸልመተካ ስፍራ ከባድ እያ ኢሉኒ። ኣብቲ እኹል ብርሃን ዘለካ ስፍራ ግን ቀላል እያ ኢሉኒ። ኣለኹም ኣብዚ ቤት ምሳይ? ህይወት ኣብቲ እኹል ብርሃን ዘለካ ኤርያ ኣብኡ ንዓኻ እንታይ እያ? ቀላል እያ። ኣብቲ እኹል ብርሃን ንዓኻ ዘይብሉ ኤርያ ኣብኡ ህይወት ንዓኻ እንታይ እያ? ከባድ እያ። ንኣብነት ሓደ እኹል ዝኾነ ላይት ናይ ፋይናንስ ዘለዎ፣ እኹል ዝኾነ ብርሃን ኣንደርስታንዲንግ ናይ ፋይናንስ ዘለዎን ሓደ እኹል ዝኾነ ብርሃን ናይ ኢኮኖሚ ዘይብሉን ኣብ ናይ ክልቲኦም ህይወት ኣብቲ እኹል ዝኾነ ብርሃን ርድኢት ናይ ኢኮኖሚ ዘይብሉ ገንዘብ ማለት ንዕኡ ከቢድ እዩ። ምርካብ ገንዘብ ማለት ንዕኡ ምድረ በዳ እዩ፣ ጻዕሪ እዩ። ኣብቲ እኹል ላይት ዘለዎ ግን ገንዘብ ንዕኡ ጸወታ እዩ። እቲ ፍልልይ ኣብቲ ገንዘብ ኣይኮነን ደሎ፣ ኣብቶም ሰባት እዩ ዘሎ። ኣለኹም ኣብዚ ቤት ምሳይ? ኦኬ፣ ብእንግሊሽ ኣንብብያ። 2:11። In order that Satan may not outwit us, for we are not aware of his schemes. Praise the Lord. ኣብዚ ድማ ከምዚ ኢሉ ኣሎ፣ to keep Satan from getting the advantage over us, for we are not ignorant of his wills and intentions. ሪኢኹም? ኣብቲ ኢግኖራንት ዘይኮንካዮ ስፍራ ኣብኡ ሰይጣን ኣድቫንቴጅ ክሃርመልካ ኣይክእልን እዩ። ጸሓፉለይ። ራኢ ዘይብሉ ራኢ ዘይብሉ ሰብ ኣብ ባኻኒ ግዜ እዩ። ካብቲ ሓደ ቪዥን ዘይብልካ እንድሕር ኮይኑ፣ ምልክት ኣብ ህይወትካ ትሪኦ ብጣዕሚ ኢኻ ግዜ ተባኽን። ኣለኹም ኣብዚ ቤት ምሳይ? ብጣዕሚ ኢኻ እንታይ ትገብር? ግዜ ተባኽን። ራኢ ዘይብሎም ሰባት ንታይሞም ብግቡእ ማኔጅ ክገብሩ ኣይክእሉን እዮም። ራኢ ዘይብሎም ሰባት፣ ኣታ እዚ መዓልቲ ክንደይ ነዊሕ፣ መዓስ እዩ ዝውዳእ እዮም ዝብሉኻ። ብራዘር፣ እስኻ መዓስ እዩ ዝውዳእ ትብለሉ ዘለኻ መዓልቲ፣ ካልኦት ገንዘብ የእትውሉ ኣለዉ። ካልኦት ናብ ቪዥኖም ይስጉምሉ ኣለዉ። ካልኦት ብዙሕ ነገር ይረብሕሉ ኣለዉ። ካልኦት ከይውድኦም ይጎዩ ኣለዉ። መጽሓፍ ከምዚ ኢሉ፣ ኣብ ህይወት ፈጣን ሰብ ርኢኻ ዶ ኣለኻ ኢሉ። ንግዜኡ ብግቡእ ዝጥቀም ማለት እዩ። ንሱ ኣብ ቅድሚ ዓበይቲ እምበር ኣብ ቅድሚ ታሕተዎት ኣይቀውምን እዩ። ንታይሞም ብግቡእ ማኔጅ ዝገብሩ፣ ታይም ብባህሪኡ ክምህረኩም እየ ስለ ታይም። ታይም ብባህሪኡ፣ ታይም ካረንሲ እዩ። ተረዲኹምኒ? ክትገዝኡሉ ትኽእሉ ኢኹም ዝደለኹምዎ ነገር። ኣብ ህይወት ዘድልየኪ ነገር ካብቲ ኣምላኽ ዝሃበኪ ግዜ ዓዲግኪ ኢኺ ነቲ ነገር ናትኪ ትገብርዮ። ኣሎ። ሎሚ ቅድሚ ስሞም ዲኣር፣ ኢንጂነር፣ ገለ ዝበሃሉ ዘለዉ ሲስተረይ ካብቲ ኣምላኽ ዝሃቦም ግዜ እዮም ነቲ ስም ዓዲጎሞ። እስኺ ሻሂ ክትሰትዪ ከለኺ ንሶም ኣብ ላይብረሪ እዮም ዘለዉ። እስከ ትምህርቲ ዝወዳእኹም ሰባት እስከ ኢድኩም ኣርእዩኒ። ዩኒቨርሲቲ ዝወዳእኹም ኢድኩም ኣልዕሉ። ዩኒቨርሲቲ ዝወዳእኹም ሓደ፣ ካልኦት ዝወዳእኹም ዩኒቨርሲቲ ክልተ፣ ሰለስተ፣ ኣርባዕተ፣ ተስኡ። ሓደ ነገር ከርእየኩም ደልየ ኣለኹ። ትምህርቲ ዝወዳእኹም ተስኡ። ኣብ ዘለኹምዎ ተስኡ። ኦኬ። እንታይ ተመሪቕካ? ሶፍትዌር ኢንጂነሪንግ። ኦኬ። ሄቡ እንታይ ተመሪቕኪ? ራዲዮግራፊ። ኦኬ። ብምንታይ ተመሪቕኪ? ሕጂ ኸ ኢንጂነሪንግ ኣጽናዕኪ ኢኺ። ኦኬ። ዶክተር። ኦኬ። መን ሽምኪ? ሮዳዎስ? ዮርዳኖስ። ሕጂ ዮርዳኖስ ዝኾነ ሰብ ኪድ ኢሉ ኣብ ዓድና ሕጂ ዲኣር ዘለዎ ሰብ ኪድ ኢልካ ብስሙ ክትጽውዖ ጽቡቕ ኣይኮነን። ሓቂ ክብረት ኣይኮነን። ንፓስተር ብስሙ ከም ዘይትጽውዖ፣ ፓስተር ምናምን ፕሮፌት ኣይኮን። ሕጂ ንዮርዳኖስ ዶክተር ዮርዳኖስ ይብሎ ሓቂ። እዛ ዲኣር ቅድሚ ስማ መጸውዒት ኣምጺኣታ ደላ፣ ገለገለ ድማ ሰኸራም ሽሙ ዝበሃሉ ከኣ ኣለዉ። ኩሉ ግዜ ዝወደቐን ዝለዓለን ኩሉ ግዜ እዩ ብራዘር። ኣዲክትድ ሽሙ ዝበሃሉ ኣለዉ፣ ድራጊስት ሽሙ ዝበሃሉ ኣለዉ። ኩሉ ግዜ እዩ። ኢቭን ድራጊስት ክትከውን እንታይ የድልየካ? ኦኬ። እዘን ሰባት ትርእይወን ዘለኹም፣ እዘን ሰባት ትርእይወን ዘለኹም፣ ግዜአን በቃ ውሽጠን ከም ዝደለዮ ጥራሕ ኣይኮናን ንግዜአን ተጠቂመናሉ። እዚ ሕጂ በጺሐንኦ ዘለዋ ስፍራ እሱ ንዝሓተን ነገር እየን ታይመን ኢንቨስት ገይረንኦ። ኣለኹም ኣብዚ ቤት ምሳይ? ክትመሃሩ ከሎ ዩኒቨርሲቲ ብሓንሳብ ነይርኩም ምሳኒ? ኣብ ሓደ ዓዲ ዲኹም ተማሂርኩም? ኣብ ሓደ ዓዲ ተማሂርኩም እቲ ዝነበርክዮ ምስኡ? ኦኬ። ኣብ ሓደ ዓዲ እያ ነይራ። ሜቢ ሃና ኣብቲ ሰዓት እቲ ኣብ ካልእ ዓዲ ክነብር ወይ ክነብር ደልዩ ነይሩ ይኸውን፣ ግን ክነብር ኣይክእልን እዩ። ቢኮዝ ኦፍ ሄር ማለት እዩ። ዋይ ተደኣ ኢልካኒ፣ ዓዲ ንገዛ ርእሱ ክትመርጽ ገይርዋ ዘሎ እንታይ እዩ? ቪዥና እዩ። ሃሎ፣ ሃሎ። ኣብቲ ግዜ እቲ ዓርኩ ኣብ ደስ ዝበሎ ሰዓት ሒዝዋ ክዘናጋዕ ኣይክእልን እዩ። ኖ ወይ። ሓንሳብ ኣብ ደገ ጽናሕ ኢላ ማዕጾ ክንደይ ግዜ ዓጽያቶ ኣላ። ዋይ! ከተጽንዕ መታን። እዘን ትርእይወን ዘለኹም ኣሕዋት፣ ሜቢ ካብቲ ዝነበሮ ዓዲ ናይ ወለደን ገዲፈንኦ ናብ ካልእ ዓዲ ከይደን ክኾና ይኽእላ እየን። መሓዙተን ንዝተወሰነ ግዜ ስኢኖመን እዮም። ኣዕሩኽቱ ንዝተወሰነ ግዜ ኣይረኸብዎን። ፎር ይርስ ከም ድላዮም ኣይረኸብዎን። ዋይ? ምኽንያቱ ነዚ ሕጂ ዝጽውዕሉ ዘለዉ ስም ንዕኡ ግዜ ክዕድጉ ኣለዎም። በቲ ዝዓደግዎ ግዜ ኸኣ ነዚ ሕጂ በጺሖሞ ዘለዉ ክዕድግዎ ኣለዎም። ኮፍ በሉ፣ ጎይታ ባርኩም። ሰሚዕኩምኒ? ዳትስ ዋይ እንተ ደኣ ቪዥን ዘይብልካ ኮይኑ፣ ካብቲ ኣምላኽ ዝሃበካ ግዜ፣ ግዜ ዓዲግካ ገለ ነገር ንህይወትካ እትበጽሖ ክትዕድግ ኣይትኽእልን ኢኻ። ኣብዚ ሰብ ቤት ኣሎ ምሳይ ኣለኹም? ኣብዚ ቤት ኣለኹም ምሳይ? ራኢ ዘይብሉ ሰብ ኣባኻኒ ግዜ እዩ። ራኢ ዘይብሉ ሰብ ኣት ኤኒ ታይም ደው ኢልካ ካብ ገዝኡ ከተውፅኦ ትኽእል ኢኻ። ኣት ኤኒ ታይም። ዋይ? He don't have vision. ታይሙ ኣበይ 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 ከውዕሎ ከም ዘለዎ። ሊስን፣ ቪዥን፣ ሉክ፣ ቪዥንካ ዘይትፈልጦ እንድሕር ኮንካ ታይምካ ፕላን ክትገብር ኣይትኽእልን ኢኻ። ታይም ዊዝኣውት ፕላኒንግ ሚኒንግ የብሉን። ሰሚዕኩምኒ? ከምዚ ኢሉ መጽሓፍ ቅዱስ፣ ምቑጻር መዓልታትና መሃረና፣ how to plan our days, teach us ማለት እዩ። ግን ነቶም ናትካ መዓልታት ዌል ፕላንድ ክትገብሮም እንድሕር ኮንካ፣ you have to have something። ኣለኹም ቤት ምሳይ? ኣብ ጌም ትውዕል ዘለኻ፣ ኣብ ስክሮል ትውዕል ዘለኻ ፈቲኻ ኣይኮንካን። ላክ ኦፍ ቪዥን እዩ ከምኡ ገይርካ። ስለዚ ካብዚ ነገር ደሊቨር ዝገብረካ ሓደ ነገር ጥራሕ እዩ፣ ንቪዥንካ ብርሃን ክትረክብ ኣለካ። ኣሜን። ኖ፣ ኖ፣ ግዜ ብግቡእ ክጥቀመሉ እየ ገለገለ ኣይትበል። ክንደይ ዓመት ከምኡ ኢልካ ፈኪርካ? ህይወት ብፈኸራ ኣይሰርሕን እዩ። ህይወት ብኣንደርስታንዲንግ እያ ትሰርሕ። ንጋድ ሓደ ነገር በሎ፣ ኦ ማይ ሎርድ በሎ። ነቲ ዝሃብካኒ ቪዥን ክርኢ ኣይከኣልኩን እሞ ንዕኡ ብርሃን ሃበኒ በሎ። ንዕኡ ምስትውዓለይ እንታይ ግበር? ክፈት። ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። ነቲ ጎንኻ ደሎ ኢየሱስ ንዘለኣለም ጎይታ እዩ በሎ። ህይወት ብዘይ ራእይ፣ ህይወት ብዘይ ራእይ ቅርጺ የብላን። ህይወት ብዘይ ራእይ ቅርጺ የብላን። ኣለኹም ምሳይ? እዘን ሰባት ሕጂ ተሲኤን ዝጸንሓ ንናይ ላይፈን ኤርያ ጽቡቅ ጌርካ ክትርድኦሉ ትኽእል ዓይነት ቅርጽታት ኣለዎ ህይወተን። ሓቀይ? ህይወተንሲ ክትጭብጠሉ ትኽእል ቅርጺ ሒዙ እዩ፣ ሼፕ ሒዙ እዩ። እንተ ደኣ ቪዥን ዘይብልካ ግን፣ ምሽ ንሕና ንህይወትካ ክንጭብጦ፣ ንስኻ ንህይወትካ ኣይትጭብጦን ኢኻ። እስኻ ባዕልኻ ንህይወትካ ሲ ኣይትርድኦን ኢኻ። You are in confusion. ላይፍ ማለት እንታይ እዩ ተባሂልካስ you don't have answer. Lack of vision, darkness ንላይፍካ ቅርጺ ኣልባ እዩ ድገብሮ፣ መትሓዚ ዘይብሉ። በዚ ጸኒሕካ ይብሉኻ፣ በቲ ትኸይድ፣ በቲ ኣለኻ ይብሉኻ፣ ናብዚ ትኣቱ። መእተዊኻ መውጽኢኻ ደይፍለጥ ሰብ ኢኻ ትኸውን። ኢቭን ሰባት ሲ ስሌኻ ተሓቲቶም ሲ እዚ ሰብ እዚ ከምዚ እዩ ኣካይድኡ ክብሉኻስ ኣሸጋሪ ኢኻ ትኸውን። መትሓዚ ዘይብሎም ሰባት ኣለዉ። ኣንደርስታንድ ክትገብሮም ዘይትኽእል ሰባት ኣለዉ። ናበይ ኣትዉ በየን ይወፁ ዘይርድኡኻ ሰባት ኣለዉ። Why? Lack of vision. ዘፍጥረት ምዕራፍ 1። ናይ ኣምፕሊፋይድ ባይብል ክፈት እያ። ምድሪ ድማ ኢሉ ጥቕሲ 2፣ በረኻን ጥራያን ነበረት፣ ጸልማት ከኣ ኣብ ልዕሊ መዓሙቕ ነበረ፣ መንፈስ ኣምላኽ ድማ ኣብ ልዕሊ ማያት ይዝንቢ ነበረ። ኣንብብለይ። The earth was formless and void, or a waste and emptiness, and darkness was upon the face of the deep, primeval ocean that covered the unformed earth. The Spirit of God was moving over the face of the waters. ንምድሪ ፎርምለስ ዝገበራ፣ ንምድሪ ባዶ ዝገበራ፣ ባዶ ክትከውን ስለ ዝግባእ ኣይኮነን፣ ዳርክነስ ገዚእዋ ስለ ዝነበረ እዩ። ኣለኹም ምሳይ? ብኻልእ ኣዘራርባ፣ ኣብቲ ኢግኖራንት ዘለዎ ስፍራ፣ ኣብኡ ዳርክነስ ብሓይሊ ስለ ዝገዝእ፣ ኣብኡ እንታይ ኣሎ? ባዶነት ኣሎ። ኣለኹም ኣብዚ ምሳይ? ኣብኡ እንታይ ኣሎ? ባዶነት ኣሎ። That's why ምድሪ መንፈስ ኣምላኽ እንዳዘንበየ ከሎ ስቲል ናው እንታይ ነይራ? ባዶ ነይራ። እዚ ኩሉ ትርእይዎ ዘለኹም ክርስትያን ላይፉ ባዶ ኮይኑ ዘሎ፣ ህይወቱ ሚዝራብል ኮይኑ ዘሎ፣ መንፈስ ኣምላኽ ደይብሉ ድዩ መሲልኩም? ኣይኮነን። ብእኡ ዝኣመኑ ዘበሉ ብመንፈስ ኣምላኽ ኩሎም እንተኾይኖም እዮም፣ ተሓቲሞም እዮም። መንፈስ ኣምላኽ ምህላው ኣባኻ ጥራሕ ግን እኹል ኣይኮነን። ዋይ? እቲ መንፈስ ኣባኻ ክሰርሕ ዝገብሮ ላይት ናይ ወርድ ክትረክብ ኣለካ። ኣምላኽ ኢሉ ብፍልጠቱ መንፈስ ምግላጽን ጥበብን ይሃብኩም፣ ኣዒንቲ ልቦናኹም እንታይ ይኹን ኢልዎ? ይብራህ። ኣለኹም ኣብዚ ቤት ምሳይ? The Spirit of God ኣብቲ እኹል ናይ ቃል ብርሃን ዘይብሉ ሰብ ይዝንቢ ጥራሕ እዩ፣ ካብ ባዶነት ግን ኣየውፅኦን እዩ። ሃሎ፣ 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 ኣለኹም ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? ስለዚ ባዶነት ዝስምዐኪ ዘሎ ባዶ ስለ ዝኾንኪ ኣይኮነን። ኣብ ውሽጥኺ ሓደ ምልኣት ተሓቢኡ ኣሎ። ነቲ ውሽጥኺ ዘሎ ምልኣት ግን ኣንደርስታንዲንግ የብልክን። ሓደ ምስጢር ክነግረኩም፣ ባዶ ዝኾነ ክርስትያን የለን። ምሽ ክርስትያን ኣብ ዓለም ዘለዉ ከማን ባዶ ኣይኮኑን። They have something in them. ክርስትያን ግን we have Holy Ghost in us. ናይ ሄቨን ቦስ ኣባኻ እዩ ዘሎ። እዚ ጥራሕ ከይመስለኩም፣ መጽሓፍ ቅዱስ ከምዚ ኢሉ፣ መንግስቲ ኣምላኽ ኣበይ ኣላ ኢልዎ? ኣብ ውሽጥኹም እያ ዘላ። His kingdom is in you. ንስኻ ባዶ ክትከውን ኣይትኽእልን ኢኻ። ንስኻ ሓደ ነገር ጥራሕ እዩ ጎዲልካ ዘሎ፣ ላይት። ሓደ ቃል ከርእየኩም እየ። ኤፌሶን ኪዱ። ኤፌሶን ምዕራፍ 1። ኣለና ኣብዚ ቤት ብሓንሳብ? ራእይ ዘይምህላው ፍርሕዎ። ብዘይ ራእይ ምምልላስ ፍርሑ። ብዘይ ራእይ ምምልላስ የንቀጥቅጥኩም። ኦኬ፣ ካብ ጥቕሲ 16 ጀሚርኪ ብትግርኛ ኣንብብያ። ካብ 16 ጀሚርኪ ክሳብ ጥቕሲ 23። ብጸሎተይ እናዘከርኩኹም ከየብኮርኩ ስሌኹም ኣመስግን ኣለኹ። ኣምላኽ ጐይታና የሱስ ክርስቶስ ኣቦ ክብሪ፣ ብፍልጠቱ መንፈስ ጥበብን መንፈስ ምግላጽን ምእንቲ ክህበኩም እሞ ኣዒንቲ ልብኹም በሪሁ ተስፋ ጽውዕኡ እንታይ ምዃኑ፣ ሃብቲ ርስቲ ክብሩ ኣብ ቅዱሳን እውን እንታይ ምዃኑ ክትፈልጡ እጽሊ ኣለኹ። ጠጠው በሊ። ኣዒንቲ ልቦናኹም በሪሁ። ኣለኹም ምሳይ? ኣዒንቲ ልቦናኹም በሪሁ። ስለ ሶል እዩ ሕጂ ዝዛረብ ዘሎ። ኣዒንቲ ልቦና ኣበይ እዩ ዘሎ? ኣብ ሶል እዩ ዘሎ። ስለ ኣዒንቲ ልቦና ማለት your understanding ማለት እዩ። ነቲ ነገር ሲ ኢናፍ ኣንደርስታንዲንግ ክህልወካ። ተስፋ ጽውዑ እንታይ ምዃኑ ክትፈልጥ፣ ሃብቲ ርስቱ ኣብ ቅዱሳን፣ which means every ክርስቲያን ናይ ሰማይ ሃብቲ ርስቲ ኣለዎም ኣብ ውሽጦም። ምስዚ ኩሉ ርስቲ ኸ ባዶ ዝስምዐኪ ዘሎ? Can you imagine? ምስዚ ኩሉ ውርሻኻ፣ ምስዚ ኩሉ ርስትኻ፣ ላይፍ ልዕሊ ማንም ኢንጆይ ክትገብራ ዝግበአካ ንስኻ ኢኻ ነይርካ። ብኣይ ተወሪሱ እዩ። ሓደ ነገር ክነግረካ፣ ዝወረስካዮ ከም ድላይካ ክትጥቀመሉ መሰል ኣለካ። ሓቀይ ተጋግየ? ሓቀይ ተጋግየ? ሓቀይ ተጋግየ? እንተ ደኣ ኣቦኻ መኪና ኣውሪሱካ፣ ነታ መኪና ናብ ድላይካ ክትዘዋወረላ ትኽእል ኢኻ። እንተ ደኣ ኣቦኻ ገዛ ኣውሪሱካ፣ ነቲ ገዛ ከም ድላይካ ክትነብረሉን ኢንጆይ ክትገብሮን ትኽእል ኢኻ። እንተ ደኣ ኣቦኻ ካምፓኒ ኣውሪሱካ፣ ነቲ ካምፓኒ እቶቱ ክትዓብየሉን ክተስተማቕሮን ይፍቀደካ እዩ። ኦኬ፣ what about ጋድ እንድሕር ወሪስካዮ? ንጋድ ወሪስካዮ ማለት፣ ሊስን፣ ንጋድ ወሪስካዮ ማለት ፒስ ክትደሊ ከለኻ ኣምላኸይ ሰላም ሃበኒ ኢልካ ኣይጽልን እዩ። ርስትኻ እንድዩ። Take it። ምኽንያቱ ኣምላኸይ ርስተይ እዩ መጽሓፍ ቅዱስ። ኣምላኸይ ክፍሪ ርስተይ እዩ። ቤቢ ክርስቲያን ንዝወረሶ ዝልምን እዩ። ማቹር ክርስቲያን ንዝወረሶ ዝጥቀመሉ እዩ። ኣይ፣ ኣብቲ ፒስ ዘድልየኒ ስፍራ in the name of Jesus ሰላመይ ይጥቀመሉ ኣለኹ እየ ዝብል። ዋይ? ናይ ጋድ ፒስ ናተይ። ኣብቲ ግሬስ ዘድልየኒ ግዜ ባባ ጋድ ግሬስ ሃበኒ። ኖ። ባይብል ከምዚ ኢሉ፣ ብትብዓት ናብ ዝፋን ጸግኡ ቅረቡ። Take it። እዚ ጥራሕ ከይመስለኪ፣ ኣብቲ ናይ ኣምላኽ ይቕሬታ ዘድልየኒ 40 መዓልቲ ጾም ጸሎት ምሓዝ ኣየድልየኒ። ኖ፣ ኖ፣ in the name of Jesus ናትካ ፎርጊቭነስ ወሲደ ኣለኹ። I believe። ዊዝደም ውሒዱሉ ብዘሎ ስፍራ እንታይ እየ ዝገብር? ናይቲ ወሪሰዮ ዘለኹ ኣምላኽ ዊዝደም እጥቀመሉ። ብሉይ ኪዳን ኣምላኽ እዩ ዝጥቀመሎም ነይሩ። ሓድሽ ኪዳን ግን ንሕና ኢና ንኣምላኽ ንጥቀመሉ። ሓድሽ ኪዳን ንስኺ ኢኺ ንባባ ጋድ ኣድቫንቴጅ ትሃርምሉ። ሓይሊ ብዘድልየኪ፣ ብጎይታ ብሓይሉ ትብርትዒ። መን እዩ ዝጥቀም ዘሎ? ኣምላኽ ንስኺ። Tell me። ብጎይታን ብጽንዓት ሓይሉን እንታይ ግበሩ? በርትዑ። ሓይሊ ትለምኑ። ኣምላኽ ርስትኹም ኮይኑ ተጠቀሙሉ by faith። ኬነት ሄገን ንነዊሕ ዓመታት ኣብ ዓራት ምስ ደቀሰ ብጣዕሚ ቀጢኑ እዩ ነይሩ። ሽዑ ብተኣምራት ምስ ተስአ ስራሕ ኣትዩ። ድኻም ነይርዎ፣ ኣካላቱ ቀጢኑ እዩ፣ ከልዕል ኣይክእልን እዩ፣ ክስከም ኣይክእልን እዩ። ክንዲ ገለ ዝኾኑ እቲ ስራሕ ምስኡ ዝሰርሑ ዝነበሩ ክሰርሑ ከለዉ ንሱ እንታይ ይገብር ነይሩ? In the name of Jesus፣ በቲ ዝበኒ ሓይሊ ንኹሉ ይኽእሎ እየ። The moment ከምኡ ምስ በለ ሳምቲንግ ብእግሩ ክኣቱ ከሎ እዩ ዝስምዖ። ኣለኹ ድበሉ ደኺሞም ኮፍ ክብሉ ከለዉ ንሱ ብስራሕ ኣሎ። ንኣምላኽ ትጽበዮ ስለ ዘለኺ ኢኺ ትጋገዪ ዘለኺ። ኣምላኽ ይጽበየኪ ከም ዘሎ ኣይፈለጥክን። ኣራይዝ! ንቕሒ! ነቲ ርስትኺ ተጠቀምሉ። ስለዚ ኣዒንቲ ልቦናኻ ምስ በርሀ እንታይ ዓይነት ርስቲ ኣብ ውሽጥኻ ከም ዘሎ ክትፈልጦ ትጅምር። ዝፈለጥካዮ ርስቲ ኢኻ ትጥቀመሉ። ሓደ ግዜ ሓንቲ ሰብ ነይራ። ናይ ሓደ ሃፍታም ሰብኣይ ሰራሕተኛ እያ ነይራ። እዚ ሰብኣይ ሓንቲ ወረቐት ገዲፉላ ከይዱ። እዚ ሰብኣይ ምስ ሞተ ንሳ ነታ ወረቐት ኣብ ቬትሪና ኣእትያ ኣብ ገዛ ሒዛታ ከይዳ ንገዝኡ ገዲፋቶ። ዓመታት ከምኡ ኢላ ከይዳ፣ ማንም ሰብ እታ ወረቐት ርእይዋ ኣይፈልጥን እዩ። ናብ ድኽነታ ተመሊሳ፣ ብድኽነት ዘመና ሓሊፉ። ነቲ ሰብኣይ ብጣዕሚ ስለ ትፈትዎ ዝነበረት ግን፣ በቃ እታ ወረቐት ኣብ ገዛኣ ጌራታ፣ ንሳ ጥራሕ ኣብ ትርእዮ ቦታ። ዋን ደይ ኣብ እርግና ኣብ ኣጋ ሙማታ ሓደ ሰብ መጺኡ ንገዛኣ፣ ነታ ኣብ ቬትሪና ዝነበረት ወረቐት ኣርያታ። ኣርያቶ። ልክዕ ነታ ወረቐት ምስ ረኣያ ሰንቢዱ። እቲ ወረቐት እቲ ሰብኣይ ብዘሎ ሙሉእ ሃፍቱ ንዓኣ ፈሪሙ ዝሃበላ ወረቐት እዩ ነይሩ። ኣየ ኢድኪ ዘሎ ባይብል እንተ ድኽፈተልኪ። ኣብ ኢድኪ ዘሎ ባይብል እንተ ዝበርሐልኪ፣ እዚ ትነድርዮ ዘለኺ ኣይምነደርክን፣ እዚ ትኾንዮ ዘለኺ ኣይምኾንክን። ኣለኹም ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? ስለዚ ንርስትኺ ከይትጥቀምሉ ሒዙኪ ዘሎ ርስቲ ስለ ዘይብልኪ ዘይኮነስ፣ ንርስትኺ እኹል ብርሃን የብልክን። ቀጽልያ። ኣምላኽ ንክርስቶስ ካብ ምዉታት ኣተንሲኡ፣ ኣብ የማኑ ኣብ ሰማያት ምስ ኣቐመጦ፣ ኣብታ እትመጽእ እውን እምበር፣ ኣብዛ ዓለም እዚኣ ጥራይ ዘይኮነ፣ ኣብ ልዕሊ ኹሉ ሽመትን ስልጣንን ሓይልን ጐይትነትን ዝስመ ዘበለ ስምን ምስ ኣርኣሶ፣ ነቲ ሕልፊ ዘለዎ ዓብዪ ሓይሊ ኣባና እንኣምን ዘሎና ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ ክትፈልጥዎ እጽልየልኩም ኣለኹ። እስኪ ኣባና እስከ በሉ። ኣባና እስከ በሉ። ሃዋርያ ጳውሎስ ጸሎቱ ለይትን መዓልትን ሓደ ነገር እዩ ነይሩ። ከምዚ ናይ ኣምላኽ ክብሎ፣ ሰብ ክብሎ ዝጸንሐ፣ ሳልሳይ ሰማይ ጎዚ ኢሎ፣ ጎይታ ይባረኽ። ንገዝኡ ዝፈልጥ ሰብኣይ ስለ ዝነበረ፣ በቃ ናይ ቅዱሳን ኢግኖራንስ ድማ ነቲ እሱ ኣንደርስታንድ ገይርዎ ዘሎ ኣብ ውሽጢ ዘሎ ሰማይ፣ ኣብ ውሽጢ ዘሎ ኣትሞስፌር፣ ኣብ ዝደለየ ሰዓት ንሳልሳይ ሰማይ ናብ ውሽጢ ይኣቱ ነይሩ። ነዚ ዝኣትዎ ዝነበሮ ኣትሞስፌር ቅዱሳን ኣዒንቲ ልቦንኦም በሪሁሲ ከምኡ ናብ ሳልሳይ ሰማይ ክኣትዉ እዩ ዝጽሊ ነይሩ። ኣብ ብሉይ ኪዳን ሙሴ ንኣምላኽ ክረኽቦ ናብ ድንኳን ምርኻብ ክኸይድ ነይርዎ። ኣብ ድንኳን ምርኻብ the presence of God እንታይ ይገብር ነይሩ? ይወርድ ነይሩ። ሓቀይ? ኣብ ሓድሽ ኪዳን ከኣ ናብ ድንኳን ምርኻብ ክትከዲ ኣለኪ። ኣብኡ እንታይ ኣሎ? The presence of God ኣሎ። ድንኳን ምርኻብ ናይ ሓድሽ ኪዳን ግን መንፈስኪ እዩ። ቱ ዲፕ ንመንፈስኪ እንድሕር ወሪድኪ፣ God is available። እግዚኣብሔር ኣብኡ እንታይ እዩ? ህያው። ኣለኹም ምሳይ? ንገለ ገለ ሰባት እግዚኣብሔር ድጭበጥ ህያው። ዋን ደይ ናይ እግዚኣብሔር መንፈስ ብመንፈሰይ ወሲዱኒ። ብመንፈሰይ ወሲዱ ኣብ ሓደ ረልም ኣእትዩኒ። ሊስን፣ ኣብ ሓደ ረልም፣ ኢን ዘ ስፒሪት ረልም፣ ኣብ ሓደ ረልም ኣእትዩኒ። ልክዕ ናብቲ ረልም እትው ምስ በልኩ፣ ኣብኡ ስለ ኣምላኽ ሕቶ የለን። ኣምላኽ ህያው። ኣብኡ ስለ ግሎሪ ሕቶ የለን። ግሎሪ ህያው እዩ። I was so shocked። ንኣምላኽ ዝፈልጦ ዝመስለኒ ዝነበረስ፣ I was so shocked። ምኽንያቱ ኣብ ናተይ ለቨል ከምኡ ይኮነን ኣምላኽ። ኣብቲ ለቨል እቲ ግን እግዚኣብሔር ህያው እዩ። ስለ ኣምላኽ ሕቶ የብልካን። I was so shocked። ብጣዕሚ ፈሪሐ። ድንገት ኣብቲ ረልም ሓንሳብ ምስ ጸናሕኩ፣ ሓደ ዝኾነ ሰብ ወክ እንዳገበረ መጽእኒ። ልክዕ እቲ ሰብ ምስ ረኣኽዎ፣ ናይ ኣምላኽ ሰብ ቲቢ ጆሽዋ እዩ ነይሩ። ገሊኹም ንቲቢ ጆሽዋ ብጣዕሚ ኢኹም ተቃልሎ። I hope God ወሲዱ ናቱ ረልም ተደርኤኩም ነይሩ። ልክዕ ቲቢ ጆሽዋ መጽእኒ። ዝኾነ ነገር ተዛራሪብና። ሽዑ ጋድ ሓደ ነገር ነጊሩኒ። እዚ ዘለኻዮ ረልም ኢሉኒ። እዚ ዘለኻዮ ግዝኣት ኢሉኒ። ናቱ እዩ ይብል። ኣብኡ ኮይኑ እዩ ደገልግል ነይሩ። ሽዑ ተመሊሰ። እዞም ሰባት እዚኦም ቱ ዲፕ ምኻድ ስለ ዝተላመዱ ጋድ ንዕኦም ህያው እዩ። ቱ ዲፕ ክትከይድ ዝገብረካ ግን the eye of your understanding enlightenment ክረክብ ከሎ እዩ። ቸርች ምምጻእ ቀሊሉካ ዘሎ እኮ ነዛ ዓለም እዚ እትኸፍተልካ ቸርች ምዃና ስለ ዘይትፈልጥ እኮ እዩ። ክልተ ሰለስተ ስራሕ እንዳሰራሕካ ናብቲ ናብ ውሽጢ ከእትወካ ዝኽእል ቤት ታይም ስኢንካ ዘለኻ እኮ ናይዚ ነገር ኢግኖራንስ ስለ ዘለካ እዩ። The day ንቸርች ክትመጽእ ከለኻ ቸርች እዚ ላይት እያ ትበካ። ልክዕ እዚ ላይት ምስ ረኸብካዮ ቱ ዲፕ ኬድካ ኢኻ ትምለስ። ኣለኹም ኣብዚ ቤት ምሳይ? ነቲ ጎንኻ ዘሎ ንውሽጢ ዘእትወካ ቤት ኣይትንዓቆ በሎ። እንተ ኽኢሉ ከማን ነቶም ፓስተራት ለምኖም በሎ። ወስኹልና መዓልታት ኢልካ በሎ። ሃሎ፣ ሃሎ። ፎር ይርስ ኣብ ቅድሚ እግዚኣብሔር ኣነ ስለ ሓደ ነገር እየ በኽየ። ብፍላይ ኣብዚ ዘለኹ ምድሪ ማለት እዩ። ክሳዕ ኣገልግሎት ኣብ ሓደ ግዜ ጸሊኤ ነይረ። ንምንታይ ጸሊኤ መሲልኩም? ኩሉ እቲ ሰብ ክርእዮ ከለኹሲ ንናይ እግዚኣብሔር ቤት ዘለዎ ክብሪ ኣሕምም እዩ ደብለካ። ኣሕምም ትፈልጡ ዲኹም? ኣሕምም እዩ ደብለካ። ንገለ ገለ፣ ኡፍ፣ ጳውሎስ ከምዚ ኢሉ፣ "ብሻሙጥ ዶ ክመጸኩም?" ኢሉ። I'm telling you፣ ተደፈቕደለይ ነይሩ ንዓይ ጎይታ፣ ክንደይ ሰብ ሻሙጥ ምወሰዱ። I'm telling you። ንቸርች ለሚንካዮ ዝመጽእ ህዝቢ እዩ ዘሎ። ግን ኣይመስለንን ካብ ሕጂ ከምኡ ዝኸውን። ቦታ መሊኡ ተመለስ ክትበሃል ኢኻ። ኣሜን ዝበለኒ ሓደ ሰብ ይውሰደለይ። ኣነ ከምኡ ዓይነት ቸርች እዩ ዝረኣየኒ ዘሎ ቅድሜና። I'm sorry፣ ቦታ መሊኡ ብራዘር፣ ተመለስ። ሃሎ። እዚ ነገር ሃፐን ክገብር እዩ ቅድሚ ዓይኖም። ምሽ ለሚንና ክንጽውዐካ? ኖ፣ ኖ፣ ለሚንካ ቦታ ረኸቡለይ ክትብለና ኢኻ። ተጸበ ጥራሕ፣ ናይ ቤተ ክርስቲያን ክብሪ ብሓይሊ ክገሃድ ከሎ ክትሪኦ ኢኻ። ያ! ናይ ለሚንካ ምጽዋዕ ታይም ኣኺሉ እዩ። ዴጎሪንተ። ኣለኹም ኣብዚ ቤት ምሳይ ብሩኻት። የሱስ ክልምን ርኢኹሞ ትፈልጡ? ምሽ ክልምነካ ነቶም ዝተረፉ ትደሊ ዲኹም ክትስዕብዎ? ኣገልገልቲ እኳ ኢና ንጋገ ዘለና፣ የሱስ ዘይመሃረና እንዳገበርና። መን ለምን ኢሉና? ኣይ። Listen። ቀጽል እያ። ንብዘሎ ኸኣ ኣብ ትሕቲ ኣእጋሩ ኣግዝኦ። ኣብ ልዕሊ ኹሉስ ርእሲ ምእንቲ ክኸውን ድማ ነታ ማሕበር ወፈዮ። ንሳ ኸኣ ስግኡ ናይቲ ኩሉ ኣብ ኩሎም ዝመልእ ምልኣቱ እያ። ማሕበር ኣምላኽ ንጎይታ እንታይ እያ? ምልኣቱ እባ በሉኒ። ብኻልእ ኣዘራርባ ጎይታ ኣብ ምድሪ ሲ ብዘይ ማሕበሩ ብምልኣት ክግለጽ? ንገሩኒ። ንስኺ ንጎይታ ምልኣቱ ኢኺ። Can you imagine? ኣነ ንጎይታ ምልኣቱ እየ። That's why I am important person. Why? ናይ ጎይታ ምልኣት እየ ኣነ። ኣነ እንተ ደየለኹ ሲ ብምልኣት ጎይታ ክግለጽ ኣይክእልን። ኣያ፣ ነቲ ጎንኻ ዘሎ ንገሮ፣ ጠምተኒ በሎ። ጽሑፍ እየ ክነግረካ በሎ። ጎይታ ብዘይ ብኣይ በሎ። ብምልኣት ክትለይ ትኽእል ኢኻ በሎ። ዋይ ክነግረኩም እየ። ዋይ ክነግረኩም እየ። ናተይ ስእሊ ካብዛ ፍርቂ ኣካላተይ እንድሕር ርኢኩማ፣ ብትኽክል ንዓይ ርኢኹምኒ ማለት እዩ? ብምልኣት ርኢኹምኒ ማለት እዩ? ኢደይ ጥራሕ እንድሕር ርኢኩማ፣ ንዓይ ብምልኣት ርኢኹምኒ? ኢድ ጥራሕ ኢኹም ርኢኹም፣ ካብዚ ንላዕሊ እዩ ምልኣተይ። እግረይ ጥራሕ ድረኣየ ሰብ ንሰላሕ ይፈልጦ? ቴልሚ በጃኹም። ኣይፈልጦን እዩ። ንሰላሕ ክትፈልጦ እንድሕር ኮንካ፣ ሙሉእ ፒክቸር ናይ ሰላሕ ክትረክብ ኣለካ። ባይብል ከምዚ ኢሉ፣ "You are the body of Christ." Without you ንክራይስት ክንፈልጦ ኣሸጋሪ እዩ። የሱስ ንዘለኣለም ጎይታ እዩ። ነቲ ጎንኻ ዘሎ ጠምተኒ በሎ። ብዘይ ብኣይ በሎ። መን እዩ ክርስቶስ ክትፈልጦ በሎ። ኣሸጋሪ እዩ በሎ። ባይብል እዩ ከምኡ ኢልና። Listen፣ መጽሓፍ ክዛረብ ከሎ ከምዚ ኢሉ፣ ራእይ እንተ ዘየለ ህዝቢ እንታይ ይኸይድ ኢሉ? እስከ ስዲ ይኸይድ በሉ። ራእይ ዘይብሎም ሰባት ኦፖርቹኒቲ ኣባኸንቲ እዮም። ራእይ ዘይብሎም ሰባት ስዲ ዝሰድድ ኣትሞስፌር ሒዞም እዮም ዝንቀሳቐሱ። እዞም ሰባት እዚኦም ናብ ሓዳር እንድሕር ኣእቲኻዮም፣ እቲ ሓዳር ስዲ እዩ ዝኸይድ። ኣለኹም ምሳይ? ደቂ ኣንስትዮ ክንደይ ግዜ ኣነ ምሂረክን እየ። ተፍቅረኒ ዲኻ ገለ ኢልክን ኣይትሕተትኦም። እሱ ከተርክባሉ ኢኽን፣ ግደፍዮ። Tell me your vision በልዮ። ኣርእየኒ እስከ ቪዥንካ በልዮ። እንድሕር ቪዥን ዘይብሉ፣ ኣፍንጭኡ ዶ፣ ከንፈሩ ዶ፣ ቁመቱ ዶ ኣይጠቕመክን እዩ። ቀይሕ ካርድ ሃቢ። A man without vision is not a real man. ሃሎ፣ ሃሎ። ናይ ብሓቂ ይነግረኩም ዘለኹ። ደቂ ተባዕትዮ ድማ the same። ቁመታ፣ ቅርጻ፣ ኦኬያ፣ ሰለፋ ገለ ኣይትበሉ። ኖ፣ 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 ኖ። ንጋድ ዘለዋ ቅንኣት ቸክ ግበርዎ። ንክራይስት ዘለዋ ፍቕሪ ቸክ ግበርዎ። እዚ ነገር ዘይብላ እንድሕር ኮይኑ፣ ብራዘር፣ ቁመታን ቂሓን ኣይጠቕመካን። እለያ። I'm telling you the truth. ሃሎ። Listen። ዓለም ኣብ ቅድሚ ዓይና ዘሎ እያ ትርኢ። ንሕና ግን ኣብ ውሽጢ ዘሎ ኢና ንርኢ። ነታ ጎንኻ ዘላ ውሽጢ ትርኢ እየ ዝነግረካ ዘላ። ኣኩዲያኖ ሳንትራ ዲጋሃስተ ቤልድረጂጋ ባኣዲያስቶ ሞሎቮኪያኖ ብራዳስ ቴኮዛ ልቭሬሽኪ ባኣንድራ ኪዞ ፍራሃንድራ ዲካባንድራ ደኬይዘ ሎፍሬካ ቦኦሽ ፕራዲኮዛ ፍራሃክራ ዲለ ደንድራዳስተ ኣሆስያኔ ኤማካንዳስ ደይጀል ኣክራኒ ኣኖስትራ ዲካቫንትሬስ ተኬይ ባላዲያቶዛ ልፍሬንዳ ካኣቶዛ ላዚያኖ ኦክራሊ ካምራሃንድረ ዲኮዛ ፍራሃንድራ ደ። Thank you, Holy Spirit. Yes, Lord. Thank you, Jesus. ነግረኩም እየ ድሓር እንታይ ኢለ። ኢየሱስ ንዘለኣለም ጎይታ እዩ። እንተ ደኣ ቪዥን ዘይብሉ ሰብኣይ ተመሪዕኪ፣ ንኸቢድ ትራብልን ዲዛስተርን ቢ ሬዲ። ኣለኹም ኣብዚ ቤት ምሳይ? እንተ ደኣ ራእይ ዘይብሉ ሰብኣይ ተመሪዕኪ፣ ሓዳርኪ ስዲ ንኽኸይድ ተዳለዊ። ሃሎ፣ ሃሎ፣ ራኢ ዘይብሉ ሰብ ዓበይቲ ናይ ቢዝነስ ኣፍ ደጌታት ኣምጺኻ ኣብ ኢዱ ሃቦ። ኣብ ኢዱ ዝኣተወሉ መዓልቲ ፋሕፋሕ ክብል ክባኽን ይኹን። ራኢ ዘይብሉ ሰብ ባንኪ ብምልእታ ጠርኒፍካ መጺኻ ኣብ ኢዱ ሃቦ። ተመሊስካ ሽዑ ርኸቦ። ባንኪ ኮይና ኣይኮነትን ትጸንሐካ። እንታይ ኮይና እያ ትጸንሐካ? ባጎኖ ኮይና እያ ትጸንሐካ። ዋን ደይ ኣብ ዩኬ ካብዞም ጓሓፍ ድጉሕፉ ሓደ ክሳብ 1 ሚልዮን ገለ ድኾን ፓውንድ በጺሖ። በቃ ፓውንድ በጺሖ 1 ሚልዮን፣ ወዲ ሚልዮነር ኮይኑ ገለ ገለ ተባሂሉ። ድሕሪ 5 ይርስ ተመሊሱ እቲ ዝነበሮ ስራሕ ኣፕላይ ገይሩ። ቪዥን ንዘይብሉ ሰብ ኣብ ኢዱ ዝኣተወ ኩሉ ንሓደጋ እዩ ዝቃላዕ። ቪዥን ዘይብሉ ሰብኣይ ብትኽክለኛ ዝኾነ መንገዲ ክሰርሐኪ ዓቕሚ የብሉን። ኣምላኽ ስርሕቲ ሰበይቲ ኣይኮነን ዝበካ፣ ትስራሕ ሰበይቲ እዩ ዝበካ። ንፉዕ ሰራሕተኛ ዲኻ እዩ ትሕቶ። A man without vision እንድሕር ኮንካ ሕማቕ ሰራሕተኛ ኢኻ። ገለ ደቂ ኣንስትዮ ኣብ ኢድ ገለ ምስ ኣተዋ ዝነበረን ጽባቐ ይውሰድ። ገለ ደቂ ኣንስትዮ ኣብ ኢድ ገለ ምስ ኣተዋ ዘይነበረን ጽባቐ ይውሰኸን። That's true። ገለ ደቂ ኣንስትዮ ኣብ ኢድ ገለ ምስ ኣተዋ ኣሩ ሳማካን ካላት ዓለመን ኩሉ ይደባለቕ። ገለ ደቂ ኣንስትዮ ኣብ ኢድ ገለ ምስ ኣተዋ ዘይነበረን ቅርጺ ላይፈን ክሕዝ ይጅምር። ክጽልየልኪ ሎማዓንቲ፣ ማን ኦፍ ቪዥን ይርከበኪ። ማን ኦፍ ቪዥን ይርከበኪ። የሱስ ንዘለኣለም ጎይታ እዩ። ስለዚ ቪዥን ዘይብሎም ሰባት እዚ ካውስ ዝኾነ ዝተበታተነ ጸላኢ ኣታክ ዝገበሮ ናይ ዳርክነስ፣ ዲስትራክሽን ዝበዝሖ ኣትሞስፌር ዓለም ተሰኪሞም እዮም ዝኸዱ። ንሶም ኣብ ዝኣተውዎ ኩሉ ዲስትራክሽን ኣሎ። ኣለኹም ኣብዚ ምሳይ? ነዞም ሰባት እዚኦም ኣምጺኻ ኣብ ኣገልግሎት እንድሕር ኣእቲኻዮም ወዲእኻ ኣለኻ። ደደይ ኣገልግሎት ኣብ ኢዶም ዘእተኻያ መዓልቲ ቤተ ክርስቲያንካ ፋሕፋሕ እያ። ደሓር ስለ ካራክተር ክምህረኩም እየ። That's why I don't trust your gift. I trust your character. ፕሮፌት ክትከውን ትኽእል ኢኻ። I don't care, my brother. I don't trust your gift. ሃሎ፣ ኣለኹም ኣብዚ ቤት ምሳይ? እስከ ራእይ ዘይብሉ ሰብ በሉ። ኣባኻኒ ይበሉ። ራእይ ዘይብሉ ሰብ በሉ። ህይወቱ ቅርጺ የብሉን በሉ። ራእይ ዘይብሉ ሰብ በሉ። ዓለሙ ብባዶነት ይድመልእ በሉ። ምሳይ ኣለኹም ብሩኻት? Praise the Lord. Praise the Lord. የሱስ ዘላለም ጎይታ እዩ። እንቅጽል ኢና። ራኢኻ ምስ ረኣካዮ ክትነብሮን ከተግህዶን ቀዳማይ እንታይ ክትገብር ኣለካ? ንራኢኻ ቀዳማይ ኣማኒ ንስኻ ክትከውን ኣለካ። ጸሓፉለይ፣ ናይ ራኢኻ ቀዳማይ ኣማኒ ንስኻ ክትከውን ኣለካ ኢልኩም። ናይ ራኢኻ ቀዳማይ ኣማኒ ንስኻ ክትከውን ኣለካ። ኦኬ። ዕብራውያን 11 ካብ 1 ክሳብ 2 ብኣምፕሊፋየር ኣንብብለይ፣ እንደገና ብትግርኛ። ዕብራውያን 11። እሺ። Now faith is the assurance of things hoped for and the evidence of things not seen. Their reality, faith comprehends as fact what can be experienced by the physical senses. For by this faith the men of old gained approval, divine approval. ኣሜን። ትግርኛ። እምነት ግና ነቲ ተስፋ ዝግበሮ ነገር ርግጽ ምግባር፣ ናይቲ ዘይረአ ነገር ምርዳእ እያ። ብኣኣ እዩ ነቶም ዓበይቲ እተመስከረሎም። ሊስን፣ ሕጂ ጽን ኢልኩም ስምዑኒ። እምነት ንተስፋ ተስፋ ምዃኑ ከም ዘብቅዕ ትገብሮ ትፈልጡ ዲኹም? እምነት ኣብ ዘለዎ ተስፋ ርግጽ እዩ ዝኸውን። ተስፋ ማለት ጌና ሕጂ ደይተጨበጠ፣ ቀጺሉ ዝጭበጥ ነገር እዩ። ንኣማኒ ግን ኣብ ሕጂ እዩ ዝጭበጥ። That's why ቪዥንኪ ቅድሚ ኣነ ምጭባጠይ ንስኺ ክትጭብጥዮ ኣለኪ። ንስኺ ንራእይኺ ክትጭብጥዮ ግን ኣማኒት ናይ ራእይኺ ክትኮኒ ኣለኪ። ጸሓፉለይ። ነፍሲ ወከፍ ራእይ ብሓደ ኣማኒ ናይ ራእይ እዩ ዝጅምር ኢልኩም ጸሓፉለይ። ነፍሲ ወከፍ ራእይ ብሓደ ኣማኒ ናይ ራእይ እዩ ዝጅምር። ነፍሲ ወከፍ ራእይ ብሓደ ኣማኒ ናይ ራእይ እዩ ዝጅምር። በጃኹም ሕጂ ጽን ኢልኩም ስምዑኒ። ኢምፖርታንት ዝኾነ ነገር እየ ክነግረኩም። ብዙሕ ግዜ፣ ብዙሕ ግዜ ራእይና ንሓደጋ ዝቃላዕ መኣስ እዩ ትፈልጡ ዲኹም? ንራእይና ሰባት ክቕበልዎን ክኣምኑሉን ስለ ንጽዕር እዩ። ሮንግ። ሊስን፣ ራእይኺ ሰባት ክሳዕ ክንደይ ክኣምንዎ እዮም ዝውሰን ንስኺ ክሳብ ክንደይ ኣሚንክዮ ኣለኺ። ስለዚ ኣብ ሰባት ኣይኮንክን ፎክስ ትገብሪ፣ ኣብ ገዛእ ርእስኺ ኢኺ ፎክስ ትገብሪ። ንስኺ ጥራሕ ቱ ዲፕ ኣብ ራእይኺ ክትከዲ ስርሒ። ንስኺ ንራእይኺ ቱ ዲፕ ዝኸድክዮ መጠን ንሱ ድማ ንደገ ማኒፈስት ክገብር ክጅምር እዩ። ዋን ደይ ኣብ በረኻ እንዳጸለኹ ከለኹ ጋድ ዝኣገልግሎት ክዓቢ ገለ እብሎ ነይረ። ሳደንሊ ጋድ ሓደ ዊዝደም ክበኒ ጀሚሩ። ስለ ምዕባዩ ኣይትሕሰብ፣ ስለ ንስኻ ናብኡ ምእታው ሕሰብ ኢሉ። ርኢኹም፣ ዝዓበየ ናትና ሽግርና ተቐባልነት ክንረክብ ኢና ንጽዕር ዘለና። እዚ ንገዛእ ርእሱ ኣብ ናትካ ኣይደንቲቲ ሓደጋ የምጽእ እዩ። ተቐባልነት ትደሊ ሰብ ዘይኮንክስ ንርእሳ ዝተቐበለት ሰብ ኩኒ። ሊስን፣ ካብቲ ንስኺ ንንስኺ ዝተቐበልክዮ ንላዕሊ ማንም ኣይቅበለክን እዩ። ካብቲ ንስኻ ንንስኻ ቫልዩ ዝሃብካዮ ንላዕሊ ማንም ቫልዩ ኣይህበካን። ኣለኹም ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? ስለዚ እግዚኣብሔር ኣምላኽ ራኢኻ ንኽፍጽሞ ቀዳማይ ኣሸጋሪ ኮይንዎ ዘሎ ኣብ ደገ ዘሎ ሰብ ኣይኮነን፣ ንስኻ ኢኻ። ኣምላኽ ራኢኻ ንኽፍጽሞ ንሰብ ከእምን ኣይኮነን ዝጽዕር፣ ንዓኻ ከእምነካ እዩ ዝጽዕር። ስለዚ እግዚኣብሔር ተሸጊሩ ዘሎ ሰብ ስለ ዘይኣመነ ኣይኮነን፣ ንስኻ ስለ ዘይኣመንካ እዩ። ክሳብ ክንደይ ኣብ ውሽጥኻ ዘሎ ክቡር ነገር ተቐቢልካዮ ኣለኻ? ክሳብ ክንደይ ኣብ ውሽጥኺ ዘሎ ቫልዩ ዘሎ ነገር ኣሚንክሉ ኣለኺ? ክሳብ ክንደይ ተራ ሰብ ከም ዘይኮንካ ንርእስኻ ተቐቢልካያ ኣለኻ? ኣለኹም ኣብዚ ምሳይ? That's why ደድሕሪ ዝንዕቁኻ ትጎይ ዘለኻ እኮ ንርእስኻ ስለ ዝነዓካያ እዩ። My brother፣ ንዓቐኒ እሞ ሽዑ ከርእየካ እየ እንታይ ከም ዝገብር። I'm telling you the truth። ርእሱ ንዘኽበረ ሰብ ንዓቆ እሞ 10 ኣንጎሎ ካባኻ ክሃድም እዩ። ተመኒኻ ኣይትረኽቦን ኢኻ ድሕሪኡ። ርእሱ ዝነዓቐኸ 10 ኣንጎሎ ደድሕሬኻ እዩ ዝጎይ። እቲ ጉዳይ ኣብ ንስኺ ንንስኺ ከመይ ተቐቢልክዮ እዩ ዘሎ። ዘለኻ ክብረት ገዛእ ርእስኻ ብግቡእ ስለ ዘይተቐበልካ እዩ። Listen፣ ናይ መጨረሻ ግዜ፣ ናይ መጨረሻ ግዜ መስተን ናይ መስተ ዓለምን ጠቕሊለ ዝገደፍኩሉ ግዜ ክሳብ ሕጂ ይርስዖን እዩ። ባይ ኢንካውንተር እየ ካብታ ዓለም ዝወፅእ። ብኸመይ ከም ዝወፃእኩ ክነግረኩም እየ። መስተ እንዳሰተኹ፣ ሽጋራ እንዳሰተኹ ትምህርቲ መሃር ነይረ። መጀመርታ ክመሃር ከለኹ በዓል ቴዲ ዝክሩኒ እዩ። እዝነይ ሰቋሪ ነይሩ፣ ጨጉረይ ምናምን። ምስ እዝኒ ገለ ሕጂ ሽግር የብለይን፣ ኣይትሕሰብዎ እሱ። ናተይ እየ ዝዛረብ ዘለኹ። ዝክሩኒ ኢኹም በዓል ቴዲ። ዋን ደይ ትምህርቲ መሃር፣ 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 ሽዑ ሓደ ግዜ ክልተ ለይቲ ከየቋረጽና ምስ ኣዕሩኽትና መስተ ሰቲና። መስተ ሰቲና ብጣዕሚ ተኻኢልና ነርና። ኣብታ ካልኣይቲ ለይቲ ናብ ዲስኮ ኣቲና። ልክዕ ዲስኮ ምስ ኣተና እንዳተደረፈ ከሎ ንስዕስዕ ንሰቲ ነርና። ሳደንሊ፣ ሳደንሊ ካብ ውሽጠይ ሓደ ዓለም ወፂኡ ንደገ። ኣዝዩ ክቡር ዓለም፣ እዚ ሕጂ ዘሎ ሰላሕ ካብዚ ንላዕሊ ዘሎ ሰላሕ ዘርኢ ዓለም። ሳደንሊ ኣዝ ቪዥን ወፂኡ ክርእዮ ጀሚረ። ኣት ዘ ሴም ታይም ድማ እቲ ዳርክ ዝኾነ ስፍራ ዘለኹዎ ቦታ ክርኢ ጀሚረ። ኣይ ቹዝ ነዚ ኢለ ሽዑ። ኣብታ ዘለኹዋ ሰኺረ ከለኹ ብድድ ኢለ ተሲአ። ኢየሱስ ጎይታይ ክብል ጀሚረ። ኣታ በጃኻ ኮፍ በል። ኢየሱስ ጎይታይ ኣብ ዲስኮ እዩ። ሽዑ ንዕሩኽተይ በጃኻ በጃኻ ሰላሕ ኢሎም፣ ሊስን ኢለዮም፣ ካብዛ ሰዓት እዚኣ ንደሓር ኢለዮም፣ ኣብዚ ቦታ እዚ ንሰላሕ ኣይትረኽብዎን ኢኹም ኢለዮም። መን ይውፅእኒ ፈሊጥኩም? ክብረተይ ምስ ረኣኽዎ። ደደይ ክብርኺ ዝረኣክሉ መዓልቲ ዘይክቡር ነገር ክትርሕቂ ክትጅምሪ። ዘደይ ንራእይኺ ዝኣመንክሉ መዓልቲ ካብ ንራእይኺ ዲስትራክት ዝገብር ነገር ርእስኺ ክትእለይ ክትጅምሪ ኢኺ። ስለዚ ነብሲ ወከፍ ራእይ ሓደ ኣማኒ እዩ ዘለዎ። እዚኣ ጸሓፍዋ። ኣምላኽ ካብ ነቶም ተጠቀምቲ በቲ ራእይ ንላዕሊ ኣምላኽ ካብ ነቶም ተጠቀምቲ በቲ ራእይ ንላዕሊ ንተቐባሊ እቲ ራእይ ከእምኖ እዩ ዝደሊ። ንተቐባሊ እቲ ራእይ ከእምኖ እዩ ዝደሊ። ጸሓፉለይ እዚ። ሕጂ ንራእይኻ እመነሉ። ናት ጽባሕ፣ ሕጂ ንራእይኻ እመነሉ። ሕጂ ንራእይኻ ርግጸኛ ኩነሉ። ሕጂ ንራእይኻ ርግጸኛ ኩነሉ። ሕጂ ንራእይኻ ረኣዮ። ሕጂ ንራእይኻ ተገረመሉ። ሕጂ ንራእይኻ ረኣዮ። ሕጂ ንራእይኻ ተገረመሉ። ኣለኹም ኣብዚ ቤት ምሳይ? ክሳብ ክንደይ በቲ ውሽጥኺ ዘሎ ዓለም ንስኺ ትግረሚ? ክሳብ ክንደይ በቲ ኣምላኽ ኣባኻ ኣቐሚጥዎ ዘሎ ንስኻ ትድነቕ? ንስኻ ብንስኻስ ትድነቕ ዶ? ንስኻ ብንስኻስ ትግረም ዶ? ሃሎ፣ ሃሎ። ኣለኹም ኣብዚ ምሳይ? ሊስን። ብቐዳማይ ናይ ለይቲ ስራሕ ሓዲረ መጽየ፣ ንግሆ ክድቅስ ደልየ። ልክዕ ክድቅስ ምስ ደለኹ፣ ሓደ ድፈትዎ ሰብ ኣሎ፣ ንእሽተይ ስብከት ናቱ ክሰምዕ ኢለ። ልክዕ ስብከት ናቱ ምስ ሰማዕኩ፣ ከመይ ኢለ ክድቅስ? ነዲደ፣ ዓቢደ፣ ነዲደ፣ ዓቢደ። እቲ ሰባኺ መን እዩ ትፈልጥዎ? ኣገልጋሊ ሰላሓዲን። ኣነ ናትካ ብኣይ ምግራም ኣየገርመንን እዩ። ኣኺሉ ተሪፉ ኣነ ብኣይ ተገሪመ ወዲኤ። ኣምላኽ ኣበይ ዝተቐመጦ ነገር የደንቐኒ፣ የገርመኒ፣ ዋው የብለኒ። ነታ ጎንኺ ዘላ ኣነ ዋው ክብለኪ ንስኺ ባዕልኺ ብኣኺ ዋው በሊ በልያ። ማቶስ ሳማንድራዲያ ታላባጋይ። እስኻ ብኣይ ዋው ዘይምባልካ ንዓይ ኣገራሚ ኣይኮነን፣ ምኽንያቱ ኣነ ብኣይ ዋው ኢለ እየ። I love ሰላሓዲን brother. I love the anointed man of God. I love him. ፓሩዛ ማካታና ባጋዲያታ። ምኽንያቱ ናይ ኣምላኽ ነገር ከም ትፈትዎ እዩ ዝገብረካ። ኣምላኽ ኣባኻ ዘቐመጦ ተመሊሱ ንዓኻ ከም ትፈትዎ እዩ ዝገብረካ። ምኽንያቱ ኩሉ ናይ ኣምላኽ ፕሬሽስ እዩ። ኣለኹም ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? ነቲ ጎንኻ ዘሎ ኣምላኽ ኣባይ ዝቐመጦ በሎ። ንዓይ ብጣዕሚ ክቡር እዩ በሎ። ብጣዕሚ ፕሬሽስ እዩ በሎ። ኣዝየ ከዓ ዘኽብሮ በሎ። እስኻ ንዕኡ ክብረት ክትከልእ ከለኻ በሎ። ኣይስንብድን እየ በሎ። ክቡር ነገረይ ግን ከም ዘይትረኽቦ ክገብረካ እየ በሎ። የሱስ እታ ከተማ ምቕባል ክትኣብዮ ከላ፣ ኣታ እግዚኣብሔር ምቕባል ኣብያትኒ ኣይኮነን ኢሉ። እታ ከተማ ኣይኮነትን ንዑ ተድልዮ፣ ንሱ እዩ ነታ ከተማ ዘድልያ፣ ራሕሪሕዋ ይኸይድ። ኮዲያኖ ብርሃነ ኬለሜድያስ። ኣለኹም ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? ሓደ ግዜ ንሽወደን ገዲፈያ ክወፅእ ፕላን ኣውፅእ። ኣለኹም ኣብዚ ቤት ምሳይ? ንሽወደን ገዲፈያ ክወፅእ ፕላን ኣውፅእ። ንማማ ቦታኣ ከትሕዛ ገለ ኤቭሪቲንግ ፕላን ክገብር ጀሚረ። ንምንታይ ትፈልጡ ዲኹም? ሮንግ ዝኾነ ኣረኣእያ ነይሩ። ኣብ ሽወደን ዘለዉ ክርስትያናት ሲ ነቲ ጋድ ዝሃበኒ ነገር ምጥማት ኣብዮም። ሽዑ ሓሪቐ ጋድ ኢለ፣ እዚ ብዛ ዓዲ ዘሎ ህዝቢ ኢለ ዲዘርቭ ኣይገብርን እየ ኣነ ዝሃብካኒ ክቦ ኢለ። ኣለኹም ኣብዚ ቤት ምሳይ? በቃ ኣይግብኦን እዩ ዝሃብካኒ ክቡር ነገር ክቦ ኢለ። ስለዚ ነዚ ህዝቢ እዚ ገዲፈ እየ ክወፅእ ዘለኒ ኢለ። ሃሎ፣ ሃሎ፣ ሃሎ። ሽዑ ኤቭሪቲንግ ፕላን ክገብር ምጀመርኩ። ጋድ መፂኡ ሽዑ። እዚ ዊዝደም እዚ ክህበኒ ጀሚሩ። መን ንደየኽብረካ ጠምት እዩ። ካሩዛ ማሃድያ ባጋዳያ። ኣብ ዘኽብረካ ጥራሕ ንዶ ተረኸብ ክብለኒ ጀሚሩ ሽዑ። I learned the wisdom of God. ኣለኹም ኣብዚ ቤት ምሳይ? ክብረትኩም ክግለጽ ትደልዩ? ናይ ብሓቂ ትደልዩ? ኣብ ደይ ትኸብሩሉ ቦታን ምስ ዘየኽብሩኹም ሰባትን ምኻድ ኣቋርጹ። ሃሎ፣ ሃሎ። ኣለኹም ኣብዚ ቤት ምሳይ? መጽሓፍ ቅዱስ ንኹሉ ኣፍቅሩ እዩ ደኣ ኢልኩም እምበር ንኹሉ ተረኸቡ ኣይበለኩም። ሓቂ ተጋጊ። ገለ ገለ ክርስትያናት ብጣዕሚ እዮም ደስሕቑ። ገዲፎምኻ ገለ ከይዶምሲ ከም ቀደም ከኣ ደዊልካ ምስኦም ሻሂ ክሰቲ ይደልዩ። You are joking, brother. ደደይ ዝገደፍካኒ መዓልቲ እኮ ወዲእና ኢና። ኣፍቃሪኻ ክኸውን ደኣ እምበር ተረካቢ ናትካ ንኸይከውን ፈሪመ እኮ እየ ሽዑ። ስለይ ዝዛረበኩም ዘለኹ ንገለ ሰባት ትምህርቲ ከሕልፍ ስለ ዝደለኹ እዩ። ነቲ ጎንኻ ዘሎ ኢየሱስ ንዘለኣለም ጎይታ እዩ በሎ። ኢየሱስ ንዘለኣለም ጎይታ እዩ በሎ። ራኩታ ባራ ሃዲያ ላቡሲ። ኦኬ፣ ዘፍጥረት ምዕራፍ 15። ሌዞ ፍራንድራ ዲ ካፓሃዲያስ ካብ 1 ጀሚርኪ ኣንብብለይ። ድሕሪ እዚ ነገር እዚ ቃል እግዚኣብሄር ብራእይ ከምዚ ኢሉ ናብ ኣብርሃም መጸ። ኣብርሃም ኣይትፍራህ፣ ዋልታኻ ኣነ እየ፣ ዓስብኻ ኣዝዩ ክበዝሕ እዩ። ቀጽሊ። ኣብርሃም ከኣ፣ ዎ እግዚኣብሄር ጎይታይ፣ ኣነ ውሉድ ዘይብለይ እኸይድ ኣለኹ። ወራስ ቤተይ ዝኸውን ድማ ንሱ ኣልኣዛር በዓል ደማስቆ እዩ። እንታይ እሞ ክትህበኒ ኢኻ? በለ። እንታይ እሞ? ክትህበኒ ኢኻ? በለ። እንታይ እሞ? ክትህበኒ ኢኻ? ሊስን፣ ኣብርሃም ኣብቲ ኣምላኽ ዝሃቦ ቃል ኣብኡ ዝነበረ ክቡር ኢሳቅ ክርኢ ከኣለ። ኣብርሃም ንኢሳቁ ስለ ዘይረኣየ፣ ካብ ንኢሳቅ ንላዕሊ ነቲ ናቱ ባርያ ይርኢ ስለ ዝነበረ፣ ኣብርሃም ንኣምላኽ ኣማራሪ እዩ ነይሩ። እንታይ ኢኻ እሞ ንዓይ ክትበኒ ኢልዎ። ኢሳቅ ኣብ ዘርኡ ከም ዘሎ ይፈልጥን እዩ። ኢሳቅ ጥራሕ ደይኮነ፣ ክራይስት ኣብ ናቱ ጀነሬሽን ከም ዘሎ ይፈልጥን እዩ ነይሩ። ኣለኹም ኣብዚ ቤት ምሳይ? ስለዚ ጋድ እንታይ ገይሩ ክንርኢ ኢና? ቀጽሊ። ኣብራም ከኣ፣ ገለ ዘርኢ ኣይሃብካንን፣ እንሆ ድማ ሓደ ኣብ ቤተይ እተወልደ ክወርሰኒ እዩ በለ። እንሆ ኸኣ ቃል እግዚኣብሄር ከምዚ ኢሉ ናብኡ መጸ፣ ኣይፋሉን፣ ካብ ከስዐኻ ዝወጸ እዩ ዝወርሰካ እምበር፣ እዝስ ኣይወርሰካን እዩ። ኣሜን፣ ኣሜን። ሃያያያ፣ እስከ ካብ ከስዐይ ዝወጸ በሉ፣ ካብ ውሽጠይ ዝወጸ በሉ፣ ንሱ እዩ ዝወርሰኒ በሉ። ራኮዛ ባህዲ ያላቦሴ። ቀጽሊ። ንግዳም ኣውጺኡ ድማ፣ ንሰማይ ጠምት፣ ምቑጻሮም እትኽእል እንተ ኾይንካ፣ ከዋኽብቲ ቁጸር በሎ። ዘርእኻ እውን ከምኡ ክኸውን እዩ በሎ። ሽዑኸ? ብእግዚኣብሄር ከኣ ኣመነ፣ ንሱ ድማ ንጽድቂ ቆጸረሉ። ብእግዚኣብሄር ኣመኑ ኣይኮነን ድብል፣ ኣመነ እዩ ድብል። ንሱ ድማ ንጽድቂ እግዚኣብሄር ኣምላኽ ነቶም ነብርሃም ዝኽተሉ ዝነበረ ንዕኦም ኣይኮነን፣ ንዑ ከዋኽብቲ ሰማይ ቁጸሩ ኢልዎም። ኖ፣ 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 እሶም ኣይኮኑን ኣገደሲ፣ ኣብርሃም እዩ ገዳሲ። ነብርሃም እዩ ንዓ ከዋኽብቲ ሰማይ ቁጸር ኢልዎም። Which means God time ዝወስድ ዝነበረ ኣብ ኣብርሃም እዩ። ኣለኹም ኣብዚ ቤት ምሳይ? ከዋኽብቲ ክርኢ ከሎ ንዓኻ ከዋኽብቲ እዮም ዝረኣይኻ ዘለዉ ኣይኮነን። በዓል ዴቪድ ኣብኡ ነይሮም፣ የሱስ ንዘለኣለም ጎይታ እዩ። በዓል ክራይስት ኣብኡ ነይሮም፣ በዓል ሰሎሞን ኣብኡ ነይሮም። ከዋኽብቲ ዓበይቲ ማለት እዩ። ሃሌሉያ። ካብ ናቱ ላይንሲ ዓበይቲ ከም ዝወፁ እግዚኣብሔር ኣለዎ። ኣታ ኣቦ ዓበይቲ ኢኻ ኢልዎ። ሃሌሉያ። ኣቦ በዓል ዳዊት ኢኻ ኢልዎ። ኣቦቶም ከም ልበይ ዝብሎም ኣቦኦም ኢኻ፣ ረእዮም እዞም ከዋኽብቲ ኢልዎ። ኣብርሃም ድማ ልክዕ ምስ ረኣየ እንታይ ገበረ? እስከ ኣመነ በሉ። ኣመነ እስከ በሉ። እንታይ ምስ ገበረ? ምስ ረኣየ እስከ በሉ። እንታይ ገበረ? ኣመነ እስከ በሉ። ንሱ ድማ እንታይ? ንጽድቂ ተቖጸረሉ። ማሕተም ዝተገብረሉ። ምውላድ ራኢኻ ዲፐንድ ዝገብር ኣብ ምእማን ናትካ እዩ። ሰሚዕኩምኒ? ምግላጽ ራኢኻ ዲፐንድ ዝገብር ኣበይ እዩ? ኣብ ምእማን ናትካ እዩ። ሊስን፣ ኣቦ ዮሃንስ መጥምቕ ኣፉ እንተ ዝኽፈት ነይሩ፣ ዮሃንስ መጥምቕ ጥንሱ ምኸደ ነይሩ። That's why ነብኡ ኣፉ ዓጽዩ፣ ነዲኡ ግን ኣፍ ኣይዓጸወን። ምኽንያቱ ኣቦ ዮሃንስ መጥመቕ ነቲ ዝጥነስ ዘሎ ጥንሲ ዲስትራክሽን ኣለኹም ኣብዚ ምሳይ። ነቲ ብግዜኡ ዝፍጸም ቃል ስለ ዘይኣመንካ ኣፍካ እንታይ ይኹን ኢልዎ? ዕጸዎ ኢልካ እዩ። ሃሎ፣ ኣለኹም ኣብዚ ምሳይ። ካብ ዮሃንስ መጥመቕ ንላዕሊ ከምኡ ክትብል ዝግብኣ ዝነበረት ኣዴና ማርያም እያ። ኣነ ኣዴና ማርያም ተደንቐኒ፣ እንታይ ዓይነት ሰበይቲ እያ ዝብል። ምኽንያቱ ኣብ ኣዴና ማርያም ሃፐን ዝገበረ ኣብ ወላ ሓደ ሰብ ሃፐን ኣይገበረን። ንስኻ ኣዴና ማርያም ብስጋ ብኣኣ ድወፀ ንዑ ኢኻ ትገልጾ ዘለኻ፣ ንሳ ግን ብስጋ እያ ሪሊዝ ገይራትልካ። እዚ ኣኖይንቲንግ ኣብ ማንም ሰብ ሪኣቶ ኣይትፈልጥን እያ። እንታይ ድብል እቲ መጽሓፍ ትፈልጡ ዲኹም? እቲ መልኣኽ መጺኡ ነዴና ማርያም ምስ ነገራስ ሓንቲ ሕቶ እያ ሒታ፣ "ከመይ ኢሉ እዩ ክኸውን?" ኢላቶ። "መንፈስ እቲ ልዑል ከጽልለኪ እዩ። Not by mighty, not by power." ሽሕ ግዜ ዝደግመልካ ዘለኹ ቃል ማለት እዩ። ይሲ ልክዕ እዚ ቃል እቲ መልኣኽ ምስ ነገራ ካልኣይ ሕቶ ኣይሓተተትን። ኣሚናቶ እያ፣ "የስ ሰር" ኢላቶ። እንታይ ድብል እቲ ጽሑፍ? እቲ መልኣኽ ካብኣ ሓለፈ። ገለ ንመልኣኽ ግዜ ዘውስዱ እዮም፣ ገለ ንመልኣኽ ዘሕልፉ እዮም። ዋይ? ምኽንያቱ ንእምነት ቀረባ። እቲ መልኣኽሲ ከምቲ እቲ መልኣኽ ምስ ኣቦ ዮሃንስ ግዜ ዝወሰዶ ምስ ኣዴና ማርያም ግዜ ኣይወሰደን። You know why? ኣዴና ማርያም ብፍጥነት ነቲ ኣብ ማህፀንኪ ክኣቱ እዩ ዝተባሃለቶ ክቡር ነገር ኣሚናቶ። ኣይ። ደንጊኻኒ ዘለኻ ኣዘ ቪዥነሪ ኣራይዝ ምግባር ምእማን ስለ ዝኣበኻ እዩ። መዓት ዳውት ኣለካ፣ መዓት ጥርጣረ ኣለካ፣ መዓት ምኽንያት ኣለካ። ሊስን፣ እቲ መልኣኽ፣ ኣነ ብጣዕሚ ዘገርመኒ ሰብ ኣብ መጽሓፍ ቅዱስ ሓደ ኣሎ፣ ጊደዎን። ካብ ንኣምላኽ ንላዕልስ ንጸላእቱ ዝኣምን ሰብ ኣሎ። ሃሎ፣ ካብ ንኣምላኽ ንላዕሊ፣ ኣምላኽስ መጺኡ፣ ኣንታ ሓያል ጅግና እንዳበሎስ፣ ኣይ እግዚኣብሔር፣ ኣነ ደኣ እሞ ሓለይተይ ካብ እንዳ መን ሽሙ፣ ጂሰስ ማይቲ ኔም። ሕራይ፣ እዚ ንቑጽ ናብዚ ቀይሮ፣ እዚ ማይ በዚ ግበሮ፣ ደድበሎ ይገብረሉ። ንምንታይ ትፈልጡ ዲኹም? ንጊደዎን ከእምኖ ኣለዎ። Let me tell the truth። እዚ ቪዥን ዝጀመርኩሉ ግዜ፣ ዋን ናይት፣ ልክዕ እዚ ቪዥን ቅድሚ ምጅማረይ፣ ኣገልግሎት ሓንሳብን ንሓዋሩን ካባይ ንኽርሕቖ እየ ወሲነ። ኣብ ከቢድ ጸበባ እየ ነይረ ሽዑ። ቸርች ጠጠው ኣቢለ ኣብ ከቢድ ጸበባ እየ ነይረ። ንጋድ ኢለ ሽዑ፣ ሕጂ I have to relax ኢለ በቃ። ኣየገልግልን እየ ሕጂ ኢለ። ዋን ናይት ደቂሰ ከለኹ ዝኾነ ኢድ መጺኡ ተንኪፉኒ። ልክዕ ምስ ተንከፈኒ ብድድ ኢለ ተሲኤ። I hear voice። ተሲእኻ ጸሊ ሲሉ። ድምጺ፣ ተሲእኻ ጸሊ። ተሲኤ ሰዓት 3 ገለ ከባቢ ናይ ለይቲ እዩ ነይሩ። I start to pray። ልክዕ እንዳጸለኹ ከለኹ እንደገና ሓደ መልእኽቲ መጺኡኒ። The same voice ንጊደዎን ዝሃቦ፣ "ልኢኸካ ደይኮንኩን፣ በዚ ሓይልኻ እዚ ኪድ" ትብል ድምጺ መጺእኒ። ልክዕ እቲ ቮይስ ናብ ውሽጠይ ምስ ኣተወ፣ ንሲኣርጂ ክጅምሮ ጎየ ሽዑ። ልክዕ እቲ ቮይስ ምስ ተቐበልክዎ፣ 2 days ከየቋረጽኩ ስሒቐ። ካብ ሰብ ኣብ ደገ ክሃድም ጀሚረ። ሰብ ሰላም ክብሎ ከሎ ካዕ፣ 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 ካዕ ገበርኩ። You know why? እቲ ዝኣተወኒ ቮይስ ከቢዱኒ፣ ኣስሒቑኒ ጥራሕ ደይኮነስ ቦልድ ገይሩኒ። ለካ ደንጊዩ ዝነበረ እቲ ራእይ፣ ኣነ ነቲ ራእይ እወን ኣሜንን ኣባይ ስለ ዘይነበረ እዩ። እመንኒ፣ ዝሰማዕክዮ ድምጺ ኣባኺ እወን ኣሜንን ዝኾነሉ መዓልቲ ማኒፈስት ክገብር ክጅምር እዩ። ክቡር ነገር ክወጽእ ክጅምር እዩ። ኣቲ ኣብ ቃሩራ ዘለኺ ርግበይ፣ ካብኡ እንታይ ኩኒ? ንዒ ውጺ። ድምጽኺ እንታይ እዩ? ጥዑም እዩ። መልክዕኺ እንታይ እዩ? ማይ እዩ። ሃሌሉያ! ነቲ ጎንኻ ዘሎ ድምጸይ ይበሎ፣ መልእኽተይ ይበሎ፣ ኣገዳሲ ይበሎ፣ መልክዐይ ይበሎ፣ ተባሃጊ ይበሎ። ራኩዛ ቫርዲያን ቶዛ ሃዲያታይ። ኤይ! ይሲ ተባሃጊት ምዃንኪ ስለ ዘይትኣምኒ እኮ ኢኺ ምብሃግ ደኣ ኣቢኺ ደሎ። ኣንተ ግን ትሩስ። ናይ ብሓቂ እነግረክን ደለኹ። ገለ ገለ they are beautiful፣ መልክዐን ግን ሕቡእ እዩ። ልክዕ ከምታ ኣብ ቃሩራ ኣብቲ ተሓቢኣ ዝነበረት ርግበ እዩ ድበላ። መን እዩ ሓቢእዋ ትፈልጡ ዲኹም? ኣንደርስታንዲንግ ናታ። ኣለኹም ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? ነቲ ጎንኻ ዘሎ ንራእይኻ ሎማዓንቲ እመኖ በሎ። ንራእይኻ ሎሚ እመኖ በሎ። ራእይኻ ድማ ማኒፈስት ክገብር ክጅምር እዩ በሎ። ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። ዕብራውያን 11:6 ከምዚ ይብል፣ ብዘይ እምነት ግና ንኣምላኽ ከስምርዎ ኣይከኣልን እዩ። እቲ ናብ ኣምላኽ ክመጽእ ዝደሊ ንሱ ከም ዘሎ፣ ነቲ ዝደልይዎ ድማ ዓስቢ ከም ዝቦም ክኣምን ይግብኦ እስከ በሉ። ንእግዚኣብሔር ኣምላኽ ዝበሎ ኣባኺ ክፍጸም ከተስምርዮ እንተደሊኺ፣ ንዝበሎ ክትኣምንዮ ይግበአኪ። ገለ ገለ ሰባት ዝተባሃለሎም ዘይፍጸመሎም ሰባት ኣለዉ። ምስ ራኢኦም ናብ ጎይታ ዝኸዱ ሰባት ኣለዉ። ንምንታይ ትፈልጡ ዲኹም? ምኽንያቱ ንኣምላኽ ከስምርዎ ይከኣሉን። ንምንታይ ንኣምላኽ ከስምርዎ ይከኣሉን? ናይ ራኢኦም ኣመንቲ ይኩኑ። ናይ ራኢኦም ኣመንቲ ይኩኑ። ኣለኹም ኣብዚ ቤት ምሳይ? ንኣምላኽ ብዘይ እምነት ማንም ሰብ ከስምሮ ኣይክእልን እዩ። ክብረትኪ ከይኣመንኪ ብኽብሪ ክትመላለሲ ኢምፖሲብል። ጋድ ስለ ዝኣመነልኪ ከምኡ ትኾኒ ማለት ኣይኮነን። ኣምላኽ ዝኣመነልኪ ከ ንስኺ ትኣምንዮ ዲኺ? ኢየሱስ ንዘለኣለም ጎይታ እዩ። ሰብ ኣሎ ኣብዚ ቤት ምሳይ? ኩዴ ጃስት 5 ሚኒት፣ 5 ደቂቃ ንኩዴ። ኣሎም ኣብዚ ቤት ምሳይ? ስለዚ ካብ ሎማዓንቲ ንደሓር ጀሚርኩም ተቐባልነት ዝደሊ ልቢ ካባኹም እለይዎ። ክብረት ዝደሊ ልቢ ኣቲቲዩድ ካባኹም እለይዎ። እዚ ናይ ሊደርስ ኣቲቲዩድ ኣይኮነን። ሪል ሊደርስ ቅድሚ ማንም ንሶም ንንሶም ዝተቐበሉ። ኣለኹም ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? ኢየሱስ እንታይ ትብል ቃል ይጥቀመላ ነይሩ? I am. I am. I am the light of the world. ኢየሱስ ንስኻ ከምዚ ናትካ ኣየድልየን፣ ቀዲሙካ እሱ ባዕሉ I am። ሃሌሉያ። ነቲ ጎንኻ ዘሎ I am በሎ። The light of the world በሎ። ኣነ በሎ። በረኸት ትውልዴ በሎ። ኣነ በሎ። ዕረፍቲ ትውልዴ በሎ። ኣነ በሎ። ጃንቴ በሎ። Be like your father, like Jesus. እንታይ ኢሎሞ ትፈልጡ ዲኹም? ከምዚ ሰብኣይ እዚ ገይሩ ዝተዛረበስ ኣይረኣናን። ንምንታይ ትፈልጡ ዲኹም? ቅድሚኡ ዝነበሩ I am ኣብ ዝብል ዓለም ኣይኣተውን። የሱስ ምስ መጸ ግን I am ኢሉ ጀሚሩ። ራኩዛ ማሃዲያ ላቦስ። ዝኾነ ሰብ I am ኢሉ ካብዚ ቤት ክወጽእ እዩ። ሃሌሉያ። I am እንድሕር ኢልካ ብራዘር፣ ከምዚ ኢኻ ኢለካ ኣይትግረምን ኢኻ። ገለ ገለ ድቃስ ሲኢንክን ትሓድራ ዘለኽን እኮ ከምዚ ኢኽን ስለ ዝበሉኽን እዩ። ኣትሕቶ ድምፂ። መጽሓፍ ከምዚ ኢሉ፣ ዓለም ኢሉ ንዕኡ እንታይ ገበረቶ፧ ኣይፈለጠቶን። ስለዚ ንዓኹም ኣይትፈልጦ። ደደይ ንዓይ ብጌጋ መዓልቲ ዝተርጎምካኒ፣ ዓለም ተቆጻጺራትካ ከም ዘላ እያ ክትነግረኒ ዘለካ። ምኽንያቱ ዓለም ኣይትፈልጠኒ። ስለዚ እስኻ ንዓይ ደይ ምፍላጥካ ንዓይ ድቃስ ኣይከልአንን እዩ። ድቃስ ክኸልአኒ እንተኾይኑ ክቡር ነገር የምልጠካ ስለ ዘሎ እዩ ድቃስ ስለኻ ክስእን። ናት ስለይ። ነታ ጎንኽ ዘላ ጠምተ። ንዓይ ብግቡእ ዘይምርኣይኪ በልያ። ዘርክየኒ በልያ። ስለይ ኣይኮነን። ክቡር ነገር እስኺ ስለ ምኽሳብኪ። ሃሌሉያ። ኣዳውኩም ኣልዕሉ። ሃሌሉያ። መዛምራን ተዳሎ። ናይ መዝሙር ግዜ የለን። ሌላ ፑሳታያ። እስኪ ኣነ ክቡር እየ በሉ። ኣነ በዓል ራእይ እየ በሉ። ኣነ ባዶ ኣይኮንኩን። ኣነ ምሉእ እየ። እግዚኣብሔር ርስተይ እዩ። ሄቨን ኣባይ እዩ። ኣነ ብሉጽ እየ። ኣነ ክቡር እየ። ኣነ ሕሩይ እየ። ኣነ ምሩጽ እየ። ኣሩዛ ፓንታላዳስ። ኣነ ንምንዓቕ ዝኸውን ሰብ ኣይኮንኩን በልዮ። ምኽንያቱ ኣነ ውሉድ ኣምላኽ እየ በልኒ። ኣነ ናይ ክርስቶስ ኣካል እየ በልኒ። ኣብ ክርስቶስ ዘሎ ክብሪ በልኒ ኣባይ ኣሎ። ክብሩ ሂቡኒ እዩ። ከምኡ ክብርቲ እየ በሊ። ከምኡ ብልጽቲ እየ በሊ። ከምኡ ሓያል እየ በል። ከምኡ መላኺ እየ በል። ከምኡ ገዛኢ እየ በል። ከምኡ ሰዓሪ እየ በል። ስለ ገዛ ርእስኻ I am እንዳበልካ ኣጣቕዕ። ሃሌሉያ።